ብሰላም ኣራኽበና። ኣሜን። ኦኬ፣ ኣርእስትና እምበኣር ከምዚ ልክዕ ዝተሓበረ እዩ። እንዲያሞ ብዝያዳ ድማ ሓቢርና ንርኣዮ። ንምንታይ ግን ወዲ ሰብ ይሓምም? ክሓምም ዘይግብኦ ክነሱ ከም ዝሓስብና ንፈልጥ? Do you believe that you can be sick or you can be die by thought alone? እዛ ሓሳብ እዚኣ እስከ ኩላህና ንሓዛ፣ ነነብስና ንሕተታ። ብሓሳብ ጥራይ ክትሓምም ትኽእል ዶ? ብሓሳብን ስምዒትን ጥራይ፣ ብደይ ዝኾነ ቫይረስ፣ ብደይ ዝኾነ ባክቴርያ ክትመውት ከ ትኽእል ዶ ብሓሳብ ጥራይ? ተኽኢልኩም ሻውት ኣውት መልሱለይ እንድሕር ሓሳብ ኣለና ኮይኑ። የስ በሉ ኣለዉ ክልተ። ኦኬ፣ እወ እንተ ደኣ ኮይኑ መልስና፣ do you also believe that you can heal the body by thought alone? ብሓሳብ ጥራይ እንድሕር ክትሓምም ትኽእል ተኾንካ፣ ብሓሳብ ጥራይ እንድሕር ክትመውት ትኽእል ኮንካ፣ ብሓሳብ ጥራይ ከ ክትሓዊ ትኽእል ዶ? እወ። የስ። የስ። ስለዚ እሞ እንዲያሞ ንምዃኑ መብዛሕትኡ ወዲ ሰብ ማለት ውሑዳት እኳ ክንብል ኢና፣ እቲ ዝበዝሕ ሸቶ የውፅእ እየ ይብል እምበር እኳ የውፅእ እንትኸውን፣ ግን እቲ ደውፅእ ድማ ንምንታይ ደውፅእ? ዋላ እቲ ድብል ንገንዘብ ንምእካብ፣ ካልእ ካልእ ዓበይቲ ዕላማታት ንምግባር፣ ንቕድሚት ንምስጓም፣ ንምዕባይ፣ ብዙሕ። ንጥዕና ግን ሸቶ ይገብር ዶ ወዲ ሰብ? ካብዞም ኣብዚ ዘለና ንጥዕናና ሸቶ ገርና ንንቀሳቐስ ዶ? Do you set a goal for your health? Have you ever invested in your health? ኢንቨስት ክንብል ከለና ማለት ዝኾነ ግዜ፣ ኢነርጂ ሰሊዕና ንፈልጥ ዶ ንጥዕናና ዝኸውን? ከምዚ ክብል ከለኹ ምናልባት ከምዚ ቀደም ከማን ተማሂርና ኢና ኣብ ሰከንዳሪ ስኩል ድዩ ዋላ ኤሌመንታሪ ስኩል፣ እንተ ደኣ ንመነባብሮኻ ንግዜያዊ ንመግብኻ፣ ማይካ፣ መደቀሲኻ ገለገለ ዝኣክል ሃሊካ፣ ካብኡ ሓሊፍካ ድማ መምሃሪኻን መሐከሚኻን ገንዘብ ሴቭ ትገብር። ከምኡ ኢኮን ክንዛረብ ዘለኹ ሕጂ። መሐከሚኻ ኢንቨስት ክትገብር ማለት ኣይኮነን። ቅድሚኡ ምብፃሕካ ናብቲ ዝለዓለ ጥርዚ ናይ ጥዕና ንክትበፅሕ፣ ንሕክምና ሳንኳ እንዶ ክትከዶ ሽሙ ደይ ትፈልጦ ክትከውን፣ ግዜ ተጥፍእ ዶ ንጥዕናኻ? What kind of body would you like to have? How strong, how fit? ማለት ከምዚ መብዛሕትኡ ግዜ እንታይ ይኸውን ወዲ ሰብ፣ ብሓቂ ክንዛረብ ንጥዕንኡ ንኣምላኽ ጥራይ ይገድፍ። ከምዚ ደቂሱ እዩ ዝጓዓዝ ብሓፂሩ። ማዕረ ክንደይ ጠንካራ ክትከውን፣ ማዕረ ክንደይ ኣካላትካ ተፃዋርነት ክኸውን፣ ማዕረ ክንደይ ከምዚ ክንጠቕሶ ዝፀናሕና ቅርፅኻ ሰጥ ክብል፣ ከመይ ዝበልካ ሰብ ክትከውን ትሓስብ ዶ? ንዕኡ ኸ ግዜ ተጥፍኣሉ ዶ? ብሓፂሩ ናይ ጥዕና ሸቶ ኣብ ከምዚ ዓይነት ደረጃ ናይ ጥዕና ክበፅሕ ኢልና ንዕልም ዶ ወይ ዕላማ ንገብር ዶ? ብዙሕ ዕላማ ክህልወና ክእል እንድዩ፣ ግን ናይ ብሓቂ እቲ ዕላማ ንዕልሞ ብደይ ስጋና፣ ብደይ ጥዕና ናይ ኣካልና፣ ብደይ ጥዕና ናይ ኣእምሮና፣ ብደይ ብስለት ናይ ስምዒታትና ክንበፅሖ ንኽእል? No, never. እቲ ዕላማ ትገብሮ እኮ ንስኻ ኢኻ ክትሰርሖ። ንስኻ ክትሰርሖ ተኾንካ ድማ ወል ክትዕለካ፣ ኣካላትካ ክትዕለዎ፣ የእምሮኻ ክጥዕን ክበልሕን ኣለዎ፣ ስምዒትካ ክኣረጋግኣን ክበስልን ኣለዎ። እንተደይ ኮይኑ ዋላ ብዙሕ ዕላማ ወፃእ ኣይትበፅሖን ኢኻ። ስለዚ እንታይ ክብል ኢለ እየ፣ ሸቶ ክነውፅእ ከለና ይዕበ ይንኣስ ብናይ ጥዕና ሸቶ ንጀምር። ልዕሊ ዝኾነ ይኹን ዘለና ሸቶ ናይ ጥዕናና ሸቶ እዩ። ተደይ ኮይኑ ድማ ማዕረ ማዕረ እዩ። ናይ ሎሚ ቀንዲ ኣርእስትና እምበር ስለምንታይ ክንሓምም ዘይግባአና ንሓምም እንዲ? ብሓሳብ ጥራይ ከ ክንሓምም ንኽእል ዶ ክንብል ከለና እንታይ ማለት እዩ? ሓሳብ እንታይ ማለት እዩ? ስምዒት ከ እንታይ ማለት እዩ? ኣብዚ እንተ ደኣ ርኢናዮ ወዲ ሰብ ኣወንታዊ ይኹን ኣሉታዊ ስምዒታት ዝስምዖ ልክዕ ካብ ሓሳብ እዩ ዝብገስ። ክትሓስብ ከለኻ ልክዕ ከምቲ ዝሓሰብካዮ ድማ ይስምዓካ። ንኣብነት ሓደ ድሕጉስ ሓሳብ እሞ ሓሳብ ወይ ኣብ ዝሓለፈ ህይወትካ ገለ ጽቡቕ ነገር ዘሕለፍካዮ ዘክር፣ እንታይ ይስምዓካ? ሽዑን ሽዑን ሓጎስ ይስምዓካ። ወይ ዝሓለፍካዮ ሕማቕ ነገር ድማ ዘክር። ሕጂ ሕጂ ዋላ ብሓንሳብ ከለና ፈትንዎ፣ ገለ ነገር ዘክሩ። ሽዑን ሽዑን እታ ቀደም ትስምዓካ ዝነበረት ስምዒት ክትስምዓካ እያ ድማ። ስምዒት ከ እንታይ ማለት እዩ? ኣብ ኣካላትና ፊዚዮሎጂካሊ፣ ባዮሎጂካሊ፣ ሆርሞናሊ፣ ኒውሮሎጂካሊ ክንሪኦ ከለና ኣብ ውሽጢ ኣካላትና እንታይ ይካየድ? What does it mean to your body when you are thinking and feeling and thinking and feeling? ኣብ ስምዒትናን ኣብ ሓሳብና እንተደሪኽና ድማ ኣብ ተግባር ክንዋፈር ኢና፣ ኣብ ስጉምትታት ክንከይድ ኢና። እዚኦም ሰለስቲኦም ነንሕድሕዶም እንዳተፃላለዉ ዝኸዱ ነገራት እዮም። ሓደ ካብዚኦም ኣብ ኣሉታዊ መንገዲ እንድሕር ከይዱ እቲ ሓደ ድማ ክስዕቦ እዩ፣ እቲ ሓደ ድማ ክስዕቦ እዩ፣ እቲ ሓደ ከዓ ደድሕሪ እዩ። ንኣብነት እንተ ደኣ ፅቡቕ ሓሳብ ሓሲብካ እታ ፅቡቕቲ ሓሳብ ካልእ ፅቡቕ ሓሳብ ተዘክረካ፣ ካልእ ፅቡቕ ሓሳብ ተዘክረካ፣ ካልእ ፅቡቕ ሓሳብ ተዘክረካ። ልክዕ ከምቲ ዝሓሰብካዮ ድማ ይስምዓካ። እቲ ስምዒት ድማ ከምኡ እንዳገንፈለ እንዳገንፈለ ይኸይድ። እቲ ትወስዶ ስጉምትታትን ተግባራትን ድማ ብኡ መጠን። ስለዚ እዚአን ሰለስቲአን ብሓንሳብ how you think, how you feel, how you act, they always influence each other. It's like a loop. ስለዚ ካብዚኣተን እንተ ደኣ ኣሉታዊ ኸይዳ ኩሉ መገዲ ህይወትካ ናብ ኣሉታዊ እዩ፣ ናብ ኣወንታዊ ክትምለስ ከላ ድማ እቲ ዝበለፀ ኩሉ መገዲ ህይወትካ ከዓ ናብ ኣወንታዊ ይኸይድ። ኣብ ጥዕናና ኸዚ እንታይ ሳዕቤን ኣለዎ ኢና ክንብል ሕጂ? ክትሓስብ ከለኻ ወይ ገለ ስምዒት ክስምዓካ ከሎ ኣብ ውሽጢ ኣካላትካ እንታይ ዓይነት መስርሕ ይካየድ? ስምዒታት ኣብ ክልተ መቒልና ክንሪኦም ንኽእል ኢና። ኣወንታዊ ስምዒታት፣ ኣሉታዊ ስምዒታት፣ ወይ ከዓ positive and negative emotions ክንብሎም ንኽእል ኢና። ኢሞሽንስ ካብ ምንታይ ይመፁ ኢልና ኣብዚ? ልክዕ ካብ ዝሓሰብካዮ። እዚኣ ፅቡቅ ገርና ክንርዳእ ኣለና። መታን ኢሞሽን ማለት ስምዒታትና ክንቆፃፀር እንድሕር ኮይና ስምዒታት ካብ ምንታይ ይብገሱ ወይ ከዓ ካብ ምንታይ ይመፁ፣ ከመይ ኢሎም ይፅለዉ፣ እዚኣ ብቐላል ገይረ ኣምፂአያ ዘለኹ። እዚኣ ንርዳእ እያ። ብድሕሪኡ እንታይ ንበል? ስምዒታት ክልተ ዓይነት ስምዒታት ኣለዉ። ብሓፈሻ ክንሪኦም ከለና ኣወንታውያን፣ ኣሉታውያን። በዞም ኣወንታውያን እሞ ንጀምር። When you feel love, when you feel freedom, joy, compassion. ይረአ ኣሎ ሓቀይ ስላይድ? እወ፣ ይረአ ኣሎ፣ ይረአ ኣሎ። ኦኬ። በዚ ክስታይ ኮይኑኒ ዋላ እዚ ቪድዮ መፂኡ ኣሎ እንዲ። ኦኬ። ያ፣ ሕጂ እንታይ እዩ? ኣወንታዊ ስምዒታት ክስምዓና ከሎ ገለ ካብቶም ስምዒታት ንምጥቃስ ኢለ እየ። ፍቕሪ ክስምዓካ ከሎ፣ ንምንባርካ ከተፍቅር፣ ህይወት ከተፍቅራ ከለኻ፣ ስነ ፍጥረት ከተፍቅር ከለኻ፣ በቃ ንምንባርካ ጥራይ፣ ደቂ ሰባት ከተፍቅር ከለኻ፣ በቃ ኣብ ህይወት ፍቕሪ ክስምዓካ ከሎ፣ ናጽነት ክስምዓካ ከሎ፣ ዝኾነ ጭንቂ ዘይብልካ፣ ዝኾነ ዘናውጽ ነገር ዘይብልካ፣ ነእምሮኻ ናጻ ክትህቦ ከለኻ፣ ሓጎስ ደስታ ክስምዓካ ከሎ፣ ርህራሄ ምስጋና ክስምዓካ ከሎ፣ እዚ እቲ ኣወንታዊ ስምዒታት። እዚ ክስምዓካ ከሎ ኣብ ውሽጢ ኣካላትካ እንታይ ይኸውን? ንጥዕናኻ እዚ ከመይ ኢሉ ይጸልዎ? ክንሪኦ ኢና በብሓደ። ምስጋና ክስምዓካ ከሎ፣ እዚ ስምዒታት እዚ ክብል ከለኹ ብዝያዳ ኣብ ግብሪ ከነውዕሎ እንተኾንና ብሓቂ ሙሉእ ስምዒት ክኸውን ኣለዎ። ንኣብነት ግራቲቱድ ክንብል ከለና ወይ ከዓ ምስጋና ከምዚ ወዲ ሰብ ካብ ክሳዱ ንላዕሊ ተመስገን ኣምላኽ እንዳበለ ዝኸይድ ኣይኮንኩን ዝብል ኣለኹ። ከምኡ ምስጋና ኣይኮነን። ኣብ ንኣካላትካ ንጥዕናኻ ኣይጸሉን እዩ እዚ ካብ ክሳድካ ንላዕሊ እንዳተዛረብካዮ እንዳበልካዮ ትኸይድ። ብሓቂ ብውሽጥኻ ብልብኻ ብስምዒት ከተመስግን ክትክእል ኣለካ። እምበር እዚ ንቐልዓለም ሰብ ተመስገን ኣምላኽ ከምዚ ተመስገን ከምዚ ገለ እንዳበለ ዝኸዶ no, that doesn't have any influence on your body or on your health. ናጽነት ክስምዓካ ከሎ፣ ሰላም ክስምዖ ከሎ ኣካላትካ፣ ሙሉእነት ክስምዓካ ከሎ፣ እዚ ከዓ ብሓቂ ፊል ክትገብሮ ከለኻ እዚ እቲ ኣወንታዊ ስምዒት እዩ። ኣብ ኣካላትካ እንታይ ይካየድ እዚ ስምዒት እዚ ክስምዓካ ከሎ? ሓቢርና ንርኣዮ። ብሓፂሩ ኩሉ እዚ ኣወንታዊ ስምዒታት ንብሎ ክስምዓካ ከሎ እንታይ ይካየድ ኣብ ኣካላትካ? ከመይ ገይሩ ወይ ከዓ ንጥዕናኻ ይጸልዎ? When the mind is in peace ማለት እዚ ኣወንታዊ ስምዒት እዚ ክስምዓካ ከሎ የእምሮኻ ኣብ ሰላም ኣሎ፣ ኣብ ተዛነ ኣሎ፣ ልብኻ ድማ ረጊእ ኣላ። ልብኻ ክረግእ ከሎ የእምሮኻ ኣብ ተዛነ ክኸውን ከሎ the mind and body coherence እንታይ ይመጽእ? ኣእምሮኻን ኣካልካን ኣብ ውህደት ይመጽእ ወይ ከዓ ይወሃሃድ። ውሽጣዊ መልእኽቲ ኣብ ነንሕድሕዱ ርክብ ዝገብሮ ውሽጣዊ ኣካላትካ ካብ ኣእምሮኻ ናብ ሙሉእ ኣካላትካ፣ ብዝያዳ ብዝያዳ ድማ ካብ ኣእምሮኻ ናብ ልብኻ፣ ካብ ልብኻ ናብ ኣእምሮኻ፣ ካብኡ ሓሊፉ ድማ ናብ ሙሉእ መትንታት ኣካላትካ፣ ናብ ሙሉእ ዋህዮታት ናይ ኣካላትካ ኣብ ነፍሲ ወከፍ ሰከንድ መልእኽትታት ኣሎ። ካብን ናብን ኣብዚ መልእኽትታት እዚ ውህደት ይመጽእ፣ ስኒት ይመጽእ። እዚ ውህደት እዚ ክመጽእ ከሎ ድማ the body is in balance, in order, in homeostasis. Then there is a self-regulation. Everything is appropriated. ሕጂ እንታይ እዩ? እንተ ደኣ ውህደት ሃልዩ ኣብ ውሽጣዊ ምንቅስቃስ፣ ውሽጣዊ ርክባት ናይ ኣካላትና እንተ ደኣ ውህደት ሃልዩ፣ እንተ ደኣ ኩላቶም መትንታት ናይ ኣካላትና ብግቡእ መልእኽቲ ካብ ኣእምሮና ተቐቢሎም፣ ብግቡእ ድማ መልእኽቲ እንድሕር መሊሶም፣ ብመጠኑ ድማ ልብኻ እንተ ደኣ ከምኡ ተረጋጊኣ ብግቡእ ርክብ ምስ ኣእምሮኻ ገይራ፣ ካብኡ ንላዕሊ ድማ ናይ ከስዐና ባልዕ እንተ ደኣ ብግቡእ ምስ ኣእምሮኻ ርክብ ገይሮም፣ ሽዑ እንታይ ይመጽእ? ኣካላትካ እንታይ ይገብር? ውሽጣዊ ስራሕ ይሰርሕ። Balance hormonal secretion, immune system function, blood sugar level, enzyme secretion, gene regulation፣ ኩሉ እዚ እንታይ እየ ክብል ደልየ? ናይ ኣካላትና ሆርሞንስ ከምቲ ክኾንዎ ዝግብኦም ምዕሩይ ቁጽሪ ይህልዎም። ስርዓተ ምክልኻል ኣካላትና ኣብቲ ዝለዓለ ጥርዙ ይሰርሕ። ናይ ደምና ሽኮር ምዕሩይ ይመጽእ። ኩሎም ኢንዛይምስ ናይ ኣካላትና፣ ፕሮቲንስ ናይ ኣካላትና፣ ኒውሮትራንስሚተርስ፣ ብሓፂሩ ኣብ ትግርኛ እንድሕር መፂና ኩሎም ተለኣኽቲ ነዝዕታት ንበሎም፣ መትንታት ንበሎም፣ ዋህየታት ንበሎም ኣብቲ ክኾንዎ ዝግብኦም ደረጃ ይኾኑ። ምክንያቱ የእምሮኻ ቀሲኑ ስለ ዘሎ፣ ረጊኡ ስለ ዘሎ፣ ኣብቲ ዝለዓለ ጥርዚ ናይ ሓጎስ ስለ ዘሎ፣ ናይ ደገ ፍርሒ ዋላ ሓንቲ ስለ ዘይብሉ እንታይ ይገብር? ኩሉ ስርሑ እንታይ ይኸውን? ናይ ውሽጢ ኣካላት። ስለዚ ዋላ ሓንቲ ኣይፅግሞን እዩ። ኣካላትካ ብዝኾነ ክስነፍ ኣይክእልን እዩ ግዜ። እንተ ደኣ ኣብ ኣሉታውያን ስምዒታት እንተ ደኣ ከድና፣ ኣሉታውያን ስምዒታት እንብሎም እንታይ እዮም? ቁጥዐ፣ ፍርሒ፣ ከምዚ ገበን ክስምዓካ ከሎ ወይ ከዓ ከተንፀርፅር ከለኻ፣ ክትጭነቕ፣ ክትጠራጠር፣ ከተማርር፣ ገለ ሓደጋ ክትፈርሕ ከለኻ፣ ደይ ውሕስነት ወይ ከዓ ገለ ነገር ፍርሒ ክስምዓካ ከሎ፣ ከምዚ ክትፈርድ ከለኻ፣ ምናልባት ኣብዚ እንታይ ኣሎ፣ ከም በዓል እዚ ፍርሒ፣ ምፍራድ ወይ ኢንሰኪሪቲ ንብሎም፣ ገበን ንብሎ፣ ከምዚ ከም ዓበይቲ ጥራይ ተፀቢኹም ካብ ከምዚኢታት ኣነ ናፃ እየ ገለ ከይንብል። ንኣብነት ገበን ንውሰድ። ወዲ ሰብ እንተ ደኣ ንሰባት ዘይሃረመ፣ ብሕጊ መንግስቲ ደቕፅዖ፣ ደትሕዞ ገለገለ እንድሕር ደይገበረ ካብ ገበን ናፃ መስሎ። እሲ ኮን ክንዛረብ ዘለኹ። ኣብ ገዛእ ርእስኻ፣ እስኻ ንነብስኻ፣ ኦይ፣ ከምዚ ክገብር ነይርኒ፣ ከምዚ ይገበርኩም እንድሕር ትብል ኮንካ፣ እስኻ ንገዛእ ርእስኻ ገበነኛ ትኸውን ኣለኻ። ኣካላትካ ከምኡ እዩ ትርጉሙ። ኦይ፣ ከምዚኣ፣ ንኣብነት ሲ፣ ማይ ክሰቲ ይግብኣኒ፣ ግን ደስ ኣይበለንን ኣይሰተኹን እንድሕር ኢልካ፣ ሓንቲ ድዓበየት ቃል ኣላ ኣብዚ ድፈትዋ፣ ንጽህና ትብል። ንገዛእ ርእስኻ ንጹህ ኣይኮንካን ዘለኻ ከምዚ ክትብል ከለኻ። ንገዛእ ርእስኻስ ገበነኛ ትኸውን ኣለኻ። ንጽህና ምናልባት መብዛሕትኡ፣ ወል፣ ካብ ቀደም ንርድኦ ከመይ እዩ? እንተ ደኣ እዚ እግዚኣብሔር ኣምላኽ ዝፈትዎ እንድሕር ትገብር ኮንካ፣ ንሰባት እንድሕር ደይትብድል፣ ደይትሕሱ፣ ደይትሰርቕ ኮንካ፣ ከም ንጹህ ትወስዶ። እወ፣ እሱ ሓደ ንጽህና እዩ። ሕጂ ግን ብዛዕባኡ ይኮን ክንዛረብ ኣለኹ። ካብኡ ንላዕሊ ንጽህና ንገዛእ ርእስኻ፣ ኣብ ገዛእ ርእስኻ እንተ ደኣ ብዝገበርካዮ ትጠዓስ ሃሊኻ፣ ወይ ከዓ ንነብስኻ ትቕሽሻ እንተ ደኣ ሃሊኻ፣ ኣይነጻህኻን ኣብ ገዛእ ርእስኻ። ነዚ ድማ ኣካላትካ ጽቡቕ ገይሩ እዩ ዝርድኦ። ኣብዚ ከዓ ክታለል ነበር። ሕጂ እቲ ቀንዲ ክንርድኦ ዝግብኣና፣ እዞም ኣወንታውያን ዓይነት ስምዒታት ክስምዑና ከለዉ ኸ ኣብ ኣካላትና እንታይ ዓይነት መስርሕ ይስራሕ? ኣብዚኣ ደለይቲ ክምለስ እያ ድሓን። The body lives in survival when stress hormone takes over። ማለት እዞም ኣሉታውያን ስምዒታት ክስምዑና ከለዉ፣ በብዓይነቶም ስምዒታት እዮም ዘለዉ፣ ኣዝዮም ብዙሓት፣ ውሑዳት እዮም። እቲ መስርሕ ግን ሓደ ዓይነት እዩ። እቲ ፊዚዮሎጂካል ፋንክሽን ወይ ከዓ ፊዚዮሎጂካል ፕሮሰስ ኣብ ኣካላትና ዝካየድ ሓደ ዓይነት እዩ። ሕጂ ንዑር ንረዳእ እዩ። ብምልኦም ኣብ ስትረስ ንቑፀሮም። ስትረስ ማለት ብዓይኒ ባዮሎጂ ክንሪኦ ከለና እንታይ እዩ? ኣካላትካ ኣብ ገለ ፍርሒ፣ ኣብ ህይወት ኣድሕን ክነብር ከሎ እዩ። ሕጂ ኣብዚ ግዜ እዚ እንተ ደኣ እዞም ኣሉታውያን ስምዒታት ዝስምዑኻ ሃልዮም፣ ኣብ ኣካላትካ እንታይ ዓይነት መስርሕ ይካየድ? The body lives in survival። ነብስኻ ሕጂ ኣብ ተጠንቀቕ እዩ ትነብር፣ ኣብ ህይወት ኣድሕን እዩ ትነብር። ብኻልእ ኣዘራርባ እንታይ ኢና ንብል ዘለና? ዕዮ ገዝኡ ክሰርሕ፣ ኣካላት ክሃንጽ፣ ዝተጎድኡ ዋህዮታት ክሃንጽ፣ ወይ ከዓ ሓደስቲ ዋህዮታት ከፍሪ፣ ንስርዓተ ምክልኻል ናትካ ክሃንጽ ግዜ የብሉን። ምክንያቱ ኣብ ተጠንቀቕ እዩ ዘሎ። ኣብዚ ግዜ እዚ stress hormone floods to the blood stream and to the muscle። ስትረስ ሆርሞን እቶም ቀዳሞት ኣዝዮም ዝውቱራት ኣብ ኣካላትና ዝመፁ Adrenaline and cortisol ኣብዚ ጠቒሰዮም ዘለኹ እቶም ቀንዲ ናይ ስትረስ ሆርሞን ዝመስሉ ማለት እዚ ኣሉታዊ ስምዒታት ክስምዓና ከሎ እዞም ሆርሞንስ እዮም ዝነዝሑ። እዚ ዝኸፍአ ሕጂ ኣብዚ ሆርሞናል ኢምባላንስ ይመጽእ። ናይ ኣካላትና ሆርሞንስ፣ ስርዓተ ምክልኻል፣ ከምኡ እውን ካልእ ማልእ ከም በዓል ኒውሮትራንስሚተርስ፣ ኢንዛይምስ፣ እዚኦም ሕጂ ከምቲ ዝድለ ምዕሩይ ዝኾነ ቁጽሪ ወይ ከዓ ደረጃታት ክህልዎም ኣይክእልን። ምክንያቱ ኣካላትካ ኣብ ንዕኦም ምምዕራይ ስራሕ ኣይኮነን ዘሎ፣ ኣብ ተጠንቀቕ እዩ ዘሎ። እዚ ክኸውን ከሎ እዞም ናይ ስትረስ ሆርሞን እንተ ደኣ ኣብ ኣካላትካ ክስታይ ኮይኖም፣ እዚኦም ክውሕዙ ከለዉ፣ እዚኦም ክመፁ ከለዉ እንታይ ይመፅእ? The body mobilize energy to deal with the danger. እዚ ኣካላትካ እንታይ ይገብር? ውሽጣዊ ዓቕሙ፣ ውሽጣዊ ሓይሉ ናብ ምክልኻል ኣምፅኦ። ናብ ምክልኻል ከምፅኦ ከሎ፣ ብኻልእ ኣዘራርባ፣ ገለ ክትፈርሕ ከለኻ ኣካላትካ ንምንታይ ይድደሎ? The body becomes ready to fight or flight or run or hide, otherwise freeze. ንምንታይ ይድዳሎ ኣካላትካ? ወይ ክሃድም ኣለዎ፣ ወይ ክገጥም ኣለዎ፣ ወይ ከዓ ትገብሮ ጠፊእዎ ድንዝዝ ንቕፅ ብል እንተ ደኣ ኣብ ኮንፊዥን ኣትዩ ማለት እዩ፣ ወይ ከዓ ይሕባእ። እዚ ክገብር እንተ ደኣ ኮይኑ ውሽጣዊ ሓይሊ ናበይ ክውዛዕ ኣለዎ? ሕጂ እንታይ ይደድልዮ? ኣብዚ ግዜ እዚ ክሃድም እንድሕር ኮይኑ፣ ክገጥም እንተ ደኣ ኮይኑ፣ ኣካላት ክንቀሳቐስ፣ ጭዋዳታት እዮም ክንቀሳቐሱ። ስለዚ ብምሉኡ ውሽጣዊ ሓይሊ ወይ ከዓ ኢነርጂ ናበይ ሞቢላይዝ ይኸውን? ናብ ጭዋዳታትካ። More glucose releases to bloodstream and to the muscle. ብኻልእ ኣዘራርባ ናተን ካልእ ኣዝየን ኣገዳስቲ ዝኾና ውሽጣዊ ስራሕ ዘለወን ኦርጋንስ ናብአን ኣይከይድን ዘሎ፣ ናብ በዓል ሊቨር፣ በዓል the heart፣ ስርዓተ ምክልኻል፣ ስርዓተ ምሕቃቕ ኣካላትና ብዓብዪ። ኣብዚ ግዜ እዚ መግቢ ክሓቅቕ ኣይክእልን፣ ኢነርጂ ናብ ካልእ ከይድ ስለ ዘሎ። ስለ ዝኾነ ድማ መታቦሊክ ዲስኦርደር የጋጥም ኣብዚ ግዜ እዚ። ካብኡ ንላዕሊ ድማ ደም ብግቡእ ናብ ኣእምሮና ኣይውሕዝን። ናበይ ደኣ ይውሕዝ? ናብ ቀላጽምካ፣ ናብ እግርኻ፣ ብሓጺሩ ናብ ጭዋዳታትካ ክትሃድም ስለ ዘለካ ወይ ከዓ ክትገጥም ስለ ዘለካ። ስለዚ ኣብዚ ግዜ እዚ heart rate increases, respiratory rate increases again. ህርመት ልብኻ ይውስኽ፣ ትትኮስ፣ ትትኮስ፣ ከምኡ እውን ሳምቡእኻ ብጣዕሚ ትሰርሕ። ምክንያቱ ብብዝሒ ኦክሲጅን ከተእቱ ኣለካ፣ ደም ክትጭንጓዕ ኣለዋ። ደም ናብ ጭዋዳታትካ ክበፅሑ ክኽእሉ ኣለዎም። መኣዛትነት መግቢ ከብፅሑ ኣለዎም፣ ኢነርጂ ከብፅሑ ኣለዎም። ክትሃድም ወይ ከዓ ክትገጥም እንድሕር ኮንካ። ሕጂ ይርዳእና ኣሎ ዶ ኣካላትና እንታይ ይሰርሕ ከም ዘሎ? ዕዮ ገዝኡ ገዲፉ እዩ ናይ ደገ ምክልኻል ዝገብር ዘሎ። Circulation moves out of the brain, forebrain. ክንሓርቕ፣ ክንጉሂ ወይ ዝኾነ ሓደ ዓብዪ ኣወንታዊ፣ ኣሉታዊ ዝኾነ ስምዒት ክስምዓና ከሎ ርእስና ዶ ይሕመና? ጭሩሩ ደብለና? ስለምንታይ እንድሕር ኢልና፣ circulation moves out of forebrain። ኣብቲ ግዜ እቲ እኹል ደም ናብ ኣእምሮኻ ኣይከይድን እዩ፣ እኹል ደም ናብ ርእስኻ ኣይደይብን እዩ። እኹል ደም ናብ ኣእምሮኻ ይበጽሕን እዩ ማለት ድማ እኹል መኣዛታት መግቢ፣ እኹል ኣየር ኣይበጽሕን እዩ ዘሎ። ስለዚ ኣእምሮኻ መኣዛታት መግቢ ይሓጽረሉ ፍቲ ደቂቕ፣ ኣየር ይሓጽረሉ ፍቲ ደቂቕ። ብኡ መጠን ድማ have less capacity to think። ጽቡቕ ክትሓስብ ኣይትኽእልን ኢኻ፣ ተረጋጊእኻ ክትሓስብ ኣይትኽእልን ኢኻ። እንታይ ደኣ ትገብር? ኢንስታንትሊ ሪኣክት፣ ብስምዒት ትምልስ፣ ብስምዒት ትገጥም፣ ብስምዒት ትሃድም። እዚ ሓሪቕና ንምልሶ ማለት እኮ እዩ። ከየስተውዓልካ ብስምዒት ትምልሶ፣ ንዝኾነ ነገር ብስምዒት ትገጥሞ። ስለምንታይ እንድሕር ኢልና ኣካላትና ኣበየናይ መስርሕ ኣሎ? ኣብ ተጠንቀቕ እዩ ዘሎ፣ ኣብ ተዳሎ እዩ ዘሎ። ኣብ ንእምሮኻ ምምጋብ የለን። ኣእምሮኻ ኣብ ሰላም የለን። ተረጋጊኡ ኣይሓስብን እዩ ዘሎ። ኣብዚ ከም ደቂ ሰባት መጠን ክንርድኦ ዝግብኣና all creatures are built to deal with short term stress። እዞም ኣሉታውያን ስምዒታት ንብሎም ዘለና ባህርያውያን እዮም። እዞም ስትረስ ሆርሞንስ ዝበልናዮም ባህርያውያን እዮም። ኩሉ ፍጡር፣ ወዲ ሰብ ጥራይ ዘይኮነ፣ ኩሉ ፍጡር ነዞም ኣሉታውያን ስምዒታት እዚኦም ንሓፂር ግዜ ክፃወሮም ይኽእል እዩ። ኩሉ ፍጡር። ኣብ ወዲ ሰብ ክንመፅእ ከለና እቲ ፀገም ግን humans rethink, relive past problems። ማለት ንሓደ ዘጋጠመካ ጉዳይ ተመሊስካ ብዛዕባኡ ትሓስብ፣ ተመሊስካ ኣብኡ ትነብር፣ ተመሊስካ ትዝክሮ፣ ተመሊስካ ብዛዕባኡ ተዕልል። ብዛዕባ ቅድሚ ወርሒ ደጋጠመካ ሽግር ተዕልል እንተሃሊኻ እኮ ባዮሎጂካል ክርዳኣና መታ እንታይ ንገብር ከም ዘለና፣ ቅድሚ ወርሒ ደጋጠመካ ሽግር ተዕልል እንተ ደኣ ሃሊኻ ትዝክሮ ኢኻ ደለኻ፣ ትሓስቦ ኢኻ ደለኻ፣ ኣካላትካ ድማ ልክዕ ኣብታ ኩነታት እዩ ዘሎ፣ ኣብ ፍርሒ እዩ ዘሎ ኣብታ ሰዓት እዩ። ተመሊስካ ትዝክሮ እንተሃሊኻ ኣካላትካ ድማ ልክዕ፣ እንታይ ኢለ ከምዚ ድብል ዘለኹ፣ your body doesn't know the difference between imagined and really happening right now። እንተ ደኣ ትሓስቦ ሃሊኻ ውሽጣዊ ኣካላትካ ብሓሳብ ጥራይ ዲኻ ትበፅሖ ዘለኻ ወይ ከዓ ሕጂ ድዩ ዘጋጥመካ ዘሎ ፍልልይ ኣየገድሶን እዩ፣ ኣይርድኦን እዩ። ትሓስቦ ተለኻ ትሓስቦ ኣለኻ ትውዳእ፣ ሕጂ ዘጋጥሞ ዘሎ እዩ ዝመስሎ። ስለዚ ውሽጣዊ መስርሕ ልክዕ ከም ትሓስቦ ዘለኻ ከምኡ እዩ ዝሓስብ፣ ከምኡ እዩ ዝሰርሕ። ሕጂ ናይ ወዲ ሰብ ካብ ካልእ ፍጥረት ዝፈልዮ፣ ንኣብነት ሓደ ነብሪ መፂኡ ንሓደ እንስሳ እንተ ደኣ ጎይዎ፣ እቲ እንስሳ ይሃድም። ሃዲሙ ክውል ምስ በለ እንተ ደኣ ተኸዊሉ በቃ ረሲዕዎ እዩ ዝድቅስ፣ ኣይፈርሕን፣ ኣይዝክሮን እዩ ከማን ክሳብ ካልእ ግዜ ዝረኽቦ። ደቂ ሰባት ግን ሕጂ እንተ ደኣ ምስ ሓውኻ ድዩ ምስ ዓርክኻ ንእሽተይ ተቋይቕካ፣ ካብታ ተቋይቕካያ ንላዕሊ ግን ምስ ተፈላለኻ ንዕኡ ዘኪርካ ወይ ንዕኡ እንዳሓሰብካ ተሕልፎ ሽግር እዩ። እዚ ሕጂ እቲ ፍልይ ደብለና ከም ተፈጥሮ ክንገብሮ ዘይግብኣና ግን ንገብሮ። ስለዚ ኣካላትና ንሓፂር ግዜ ነዞም ኣሉታውያን ስምዒታት ንብሎም ዘለና ይምክቶም እዩ። ባህርያውያን እዮም ድማ ካብ ዝኾነ ሓደጋታት ንኸድሕንዎ እዮም ከዓ ተፈጢሮም። እቲ ፀገም ግን ኣብ ዝሓለፈ ትማሊ ዝሰራሕካዮ ሙቪ ትነብር ምዃንካ እዩ። You simply live in old movie. You're just watching it in your mind, imagining it. That's the problem. Rethink, relive it. ካብኡ ንላዕሊ ኸ forecast future worst case scenario by thought alone። ፅባሕ ድሕሪ ፅባሕ እንታይ ክኸውን ምዃኑ ዘይፈለጥካ ብዛዕባ ፅባሕ፣ ብዛዕባ ድመፅእ ወርሒ፣ ብዛዕባ ድመፅእ ዓመት ካብቲ ክኾኖ ዝኽእል ንላዕሊ ኣጋኒንካ ኣብ ፍርሒ ትነብር። ኦ ከምዚ ይመፅእ ኣሎ፣ ኦ ከምዚ እንተኾነ ኸ። ኣብዚ ቃላት ትጥቀመሎም ርእሶም ሲ ኣዝዮም ወሰንቲ እዮም። ንኣብነት እንተ ደኣ ሓደ ሓደ ግዜ ዘጋጥመኩም ኮይኑ ቁሪ ክህሉ ከሎ እዚ "Oh, today it was horrible, it is freezing" ገለ ይብሉ። ከምኡ ክብሉ ንሰምዕ ኢና ኣትሊስት መብዛሕትና። When you say it is horrible, you are thinking it is horrible, you are feeling that it is horrible, then your body is producing the stress hormones, then your body is in survival mode. ባዮሎጂካሊ እንተ ደኣ ርኢናዮ ከምዚ ክትብል ከለኻ ልክዕ ከምኡ ኢኻ ትሓስብ ዘለኻ፣ ከምኡ ድማ ኣካላትካ ይስምዖ። ኣብ ተጠንቀቕ ከኣ ይነብር። ኣብ ተጠንቀቕ እንተነብሩ ድማ እዚ ንሪኦ ዘለና ፕሮሰስ ይካየድ ኣብ ውሽጢ ኣካላት። ኣብዚ ግዜ እዚ ድማ ኣካላትካ ደድልዩ ሆርሞንስ ክሃንፅ፣ ደድልዩ ካልኦት ናይ ስርዓተ ምክልኻል ባእታታት ክሃንፅ ግዜ የብሉን። ኣብ ወጥሪ ስለ ዘሎ ብቐሊሉ ድማ ንሕማም ትጥቃዕ ማለት እዩ። ካብኡ ንላዕሊ ድማ ብዛዕባ መፃኢ ኣብ ፍርሒ ይነብር ሰብ፣ ኣብ ምጥርጣር ይነብር ሰብ። እዚ ከዓ ሕጂ እቲ ንወዲ ሰብ ፍልይ ዘብሎ። ካልኦት ፍጥረታት በጀካ ወዲ ሰብ ብዛዕባ ፅባሕ ምንም ኣይሓስቡን እዮም። ወዲ ሰብ ግን ኣብ ኣእምርኡ ብምስትንታን ጥራይ ኣብ ፍርሒ ይኣቱ። ኣብ ኣእምርኡ ብምስትንታን ጥራይ ንደቂ ሰባት ይፀልእ ወይ ምስ ደቂ ሰባት ይቕየም። ብምስትንታን ጥራይ ወይ ከዓ ብደሓለፈ ወይ ከዓ ብደይ በፅሖ። ኣብዚኣ ኣላ ናይ ኣሪስቶትል ናይ ግሪስ ፊሎሶፈር ብዛዕባ ስምዒታት ክዛረብ ከሎ ዝገለፀ ኣዝያ ደስ ትብለኒ። Anyone can become angry. It is easy. But to be angry at the right person, to the right degree, at the right time, for the right purpose, and on the right way is not within everybody's power. ሕጂ እንታይ ድብለና ዘሎ ብካልእ ኣዘራርባ? ዝኾነ ሰብ ክቕየም ክቁጣዕ ይኽእል እዩ። ምክንያቱ ባህርያዊ ስለ ዝኾነ ኩሉ ወዲ ሰብ ማለት እዩ። ግን ማለት እዚ ቀሊል እዩ ብዝኾነ ክትቁጣዕ ባህርያዊ እዩ ድማ። ግን እቲ ትቁጥዖ ዘለኻ ምስቲ ድግብኦ ሰብ ድዩ? ንኣብነት ምስ ቆልዑ ምስ ህፃናት ትቁጣዕ ተንፀርፀር። ናይ ብሓቂ ምስ ቆልዑ ከተንፀርፅር ክትቁጣዕ ግባእካ? ወይ ምስ ሓደ ዘይምልከቶ ሰብ፣ ምስ ዘይበደለ ሰብ፣ ወይ ከዓ መሲልካ ጥራይ ናይ ብሓቂ ኸ እቲ ትቁጥዖ ወይ ተንፀርፅሮ ዘለኻ እቲ ድግብኦ ደረጃ ድዩ ወይስ ተጋንኖ ኢኻ ዘለኻ? እቲ ድግብኦ ደረጃ ትህቦ ተደኣ ኾንካ፣ ወል እቲ ክትኮኖ ዝግባእካ ኢኻ ትኸውን ዘለኻ ማለት እዩ። እቲ ባህርያዊ ምንፅርፃር ወይ ከዓ ባህርያዊ ምሕራቕ ወይ ከዓ ካልእ ባህርያዊ ጓሂ ኢኻ። ብሓፂሩ እቲ ኔጋቲቭ ንርእሱ ባህርያዊ እንድዩ። ኣብ ደረጅኡ እንተ ደኣ ትግብሮ ኾንካ ኣብ ባህሪ ኢኻ ዘለኻ። ናይ ብሓቂ ኸ ኣብ ግዜኡ ዲኻ ክንብሎ ዝፀናሕና እዩ። ኣብ ግዜኡ ዲኻ ተንፀርፅር፣ ትሓርቕ፣ ትቕየም ዘለኻ ወይስ ትማሊ ዝሓለፈ ኢኻ ትዝክር ዘለኻ? ዓመት ዝገበረ ክልተ ገለገለ ሰብ እኮ ዋላ ናይ 10 ዓመት እዚ ሰብ እዚ ዝገበረኒ ክብሉ ኢኻ ትሰምዕ። ከማን ገፁ ተሪኦሞ ናይ ክንደይ ዓመት ዝበደሎም ርኢ ከብልዎ እታ ቀደም ዝገበሮ ይዝክርዎ። ካብኡ ንላዕሊ ኸ ከምዚ ክስታይ የጋጥመና ዶ? ከምዚ law of familiarity ዝበሃል ኣሎ ኣብ ኣእምሮና። ሓደ ነገር ፅቡቅ ክትሓስብ ከለኻ ካልእ ፅቡቅ፣ ካልእ ፅቡቅ፣ ካልእ ፅቡቅ፣ ካልእ ፅቡቅ የዘኻኽረካ ንዑ ተመሳሳሊ። ፅቡቅ መንገዲ ማለት እዩ። ኣብቲ ኣሉታዊ እንተ ደኣ መፂና ግን ንኣብነት ሓደ ሰብ እንተ ደኣ ንእሽተይ በዲልካ፣ ቅድሚኡ ከዓ ዝበደለካ፣ ቅድሚኡ ዝበደለካ ካልእ ዝገበረካ ኩሉ እቲ ደሎ እንደ የሎን ኣሉታዊ ዝኾነ ነገር ናቱ ትዝክር። እዚ ሕጂ እቲ ወዲ ሰብ ክቋፃፀሮ ዝግብኦ። እዚ ሕጂ at the right time ኢልዎ ደሎ ኣሪስቶትል። ግዜኡ ዘይኮነ ናይ ትማሊ፣ ናይ ዝሓለፈ ዓመት፣ ናይ ቅድሚ 10 ዓመት ትዝክር፣ ወይ ከዓ ብዛዕባ ፅባሕ፣ ብዛዕባ ድመፅእ ዓመት ትፈርሕ፣ ትጠራጠር፣ ደይትተኣማመን፣ ካልእ ካልእ። እቲ ትቕየሞ፣ እቲ ትቁጥዖ ወይ ከዓ ትሓርቆ ወይ እቲ ካልእ ካልእ ኣወንታዊ፣ ኣሉታዊ ዝኾነ ስምዒት ዝስምዓካ ናይ ብሓቂ ንዕላማ ዲኸ ረብሓ ኣለዎ ድዩ? በቲ ዝግባእ ኣገባብ ዲኸ ዝስምዓካ ዘሎ ወይስ ብደይ ቁፅፅር እዩ እቲ ስምዒትካ ስእሊ ዝግምግም? እዚ ሕጂ እቲ ከነስተውዕለሉ ዝግባኣና። ኦኬ፣ እምበኣር ናይ ሎሚ ቴክ ኣወይ ደልየን ዘለኹ እንታይ እየን? ኣብዚ ኣወንታዊ ስምዒታት ክንህሉ ከለና ኣካላትና እንታይ ይገብር? እተን ሕቶ ኣብ መጀመርያ ድሓተትናያን ብሓሳብ ጥራይ ክትሓምም ወይ ክትመውት ትኽእል ዶ ዝበልናያ፣ ወይ ከዓ ብሓሳብ ጥራይ ከ ክትሓዊ ትኽእል ዶ ዝበልናያ ሕጂ ኣብዚ ንመልሶ። እታ ክትሓዊ ትኽእል ዶ ዝበልናያ ኣብዚ ንሃልኩም ኮፍ ኢላ። እንተ ደኣ ኣእምሮኻ ናፃ ሃልዩ፣ ኣብ ፍቕሪ ዓለም እንተ ደኣ ሃሊኻ፣ ብምንባርካ ሕጉስ እንተ ደኣ ኾንካ፣ ስጋዕዛ ሕጂ ምጽናሕኻ ጥራይ እንተ ደኣ ተመስገን ትብል ሃሊኻ ብስምዒትካ፣ ደቂ ሰባት ተፍቅር፣ ስነ ፍጥረት ተፍቅር፣ በቃ ኣብ ሕጉስ ህይወት ጥራይ እንተ ደኣ ሃሊኻ፣ ኩሉ ብኣወንታዊ ነገራት ትጥምቶ እንተ ደኣ ሃሊኻ፣ ኣብ ኣካላትካ እንታይ ይኸውን? ውህደት ይህሉ። ኣብ ውሽጣዊ መስርሕ ውህደት ይህሉ። ውህደት እንተ ደኣ ሃሊኻ እንታይ ኢልና? ደኣረጉ ድተጎድኡ ዋህዮታት ይጽገኑ። ሆርሞንስ ምዕሩይነቱ ይሕሉ። ከምኡ ካልኦት ስርዓተ ምክልኻል ይጥንክር። ኣብ ኩሎም ኒውሮትራንስሚተር ብሓፂሩ ሙሉእ ውሽጣዊ ምሕደራ ናይ ኣካላትና ኣብቲ ክኾነ ዝግብኦ ይኸውን። ሕማም ማለት እኮ ካብ ናይ የእምሮኻን ኣካላትካን ደይ ውህደት እዩ ዝጅምር ቀዳማ። ከምዚ እግርን ከበሮን በበይነን ዝበሃል ነገር ኣሎ። ከመይ ይስምዓካ እግርን ከበሮን በበይነን ክኸዳ ከለዋ? ልክዕ ከምኡ እኮ እዩ። እንተ ደኣ የእምሮኻ ብፍርሒ ይዋጠር፣ ኣካላትካ ካልእ ጠለብ ጠልብ፣ የእምሮኻ ብገለ ይጭነቕ፣ ኣካላትካ ከዓ ካልእ ጠለብ ጠልብ እንድሕር ሃልዩ እሱ ማለት እዩ። ሕጂ እዚ ብትኽክል ብሓሳብ ጥራይ ክትሓዊ ክትጥዒ ከም ትኽእል የረድኣና። ብኣንጻሩ ድማ ብሓሳብ ጥራይ ክትሓምም ወይ ከዓ ክትመውት ትኽእል ዶ? እወ። ምክንያቱ ኣብ ትጭነቐሉ ግዜ፣ ኣብ ትፈርሓሉ ግዜ፣ ኣብ ትጠራጠረሉ ግዜ፣ ሰባት ኣብ ትጸልኣሉ ግዜ፣ ኣብ ትቕየመሉ ግዜ፣ ኣብ ተንጸርጸረሉ ግዜ፣ ኣብ ትቁጥዓሉ ግዜ፣ ኣብ ትጉህየሉ ግዜ ኣካላትካ ምንታይ ኣሎ? ኣብ ድሕነት፣ ኣብ ተጠንቀቕ፣ ውሽጣዊ ስርሑ ይሰርሕኒ ማለት እዩ። ኣብዚ ግዜ እዚ እንታይ ዓይነት ሆርሞን እዮም ዝፈርዩ? ስትረስ ሆርሞን። ስትረስ ሆርሞን ከ ንምንታይ የዳልውና? ንኽንጥንቀቕ፣ ንኽንገጥም ወይ ከዓ ንኽንሃድም። ስለዚ ኩሉ ናይ ውሽጣዊ ሓይልና ናበይ ይኸይድና ወይ ከዓ ናበይ ይውዛዕ ኢልና ኣብዚ ግዜ እዚ? ናብ ጭዋዳታት ኣካላትና። ህርመት ልቢ ይውስኽ፣ ሳምቡእ ብደይ ልባ ትሰርሕ። ንምንታይ? ንፅቡቕ ነገር እንተትኸውን፣ ላይክ ከምዚ ኤክሰርሳይዝ ትሰርሕ ከለኻ እንተኮይኑ እኮ፣ ንኣብነት ኤክሰርሳይዝ ትሰርሕ ከለኻ ህርመት ልቢ ይውስኽ፣ ሓቀ? ህርመት ልቢ ኣብቲ ግዜ ተወሲኹ ናብቲ ዝግባእ ክኸዶ ዝግብኦ እዩ ዝኸይድ። ምክንያቱ እምሮኻ ኣብዚ ግዜ እዚ ኣብ ተዛነ ስለ ዘሎ ብጣዕሚ እዩ ደመሓድሮ። ልብኻ ድማ ረጊኣ ስለ ዘላ ብጣዕሚ ኣብ ውህደት ትሰርሕ። ኣብዞም ኣሉታውያን ስምዒታት ኣብ ዝሃለኻሉ ግዜ ግን እቲ ምሕደራ ምንታይ ደሎ? ኣብ ማዕኮርካ ሓሉ። ሽዑ ዕዮ ገዝኡ ኣየርክበሉን። ስለዚ ኢና ድማ ብትኽክል ክትሓምም ትኽእል ኢኻ ብሓሳብ ጥራይ ንብል ዘለና። ብትኽክል ክትመውት ትኽእል ኢኻ ብሓሳብ ጥራይ ንብል ዘለና። ኣብዚ ደዓበየ ቴክ ወይ ክንወስዶ ዝግብኣና እንታይ እዩ? እንዳወዳእኹ እየ። ኩሉ ፍጡር ንናይ ሓፂር ግዜ ጭንቀት፣ ወጥሪ፣ ጓሂ፣ ሓዘን፣ ኩሉ እዚ ኔጋቲቭ፣ ኣሉታዊ ንብሎ ይፃወር እዩ። ባህርያዊ ስለ ዝኾነ፣ መካይቲ ህይወት ስለ ዝኾነ። ናይ ወዲ ሰባት ፍልይ ዘብሎ ግን ንዕኡ ንደጋግሞ፣ ንዕኡ ንዝክሮ ስለ ዝኾንና እዩ። ወይ ከዓ ኣብ መጻኢ እንታይ ይመስል ዋላ ሓንቲ ኣፍልጦ ዘይብልና፣ ዋላ ሓንቲ ጭቡጥነት ዘይብልና ብዛዕባ መጻኢ ምፍራሕ፣ ብዛዕባ መጻኢ ምጥርጣር እዩ። እዚ እንድሕር ብትኽክል ተረዲእና ድማ ናይ ብሓቂ ካብ ዝሓለፈ ምዝካር ክንጥንቀቕ ኢና። ካብ ደየድሊ ምዝካር ማለት እየ። ኣይንምሃረሉ ማለት ኣይኮንኩን፣ ግን ኣብኡ ኣይንንበር። ንመጻኢ እውን ኣይንዳሎ ማለት ኣይኮንኩን፣ ግን ዘድልን ዘየድልን ፍርሕን ተስፋ ምቑራፅን ኣይነእቱ። ካብ ሕሉፍካ ተምሃር፣ ብዛዕባ መጻኢ ተስፋ ግበር። ኣብዛ ሕጂ ጥራይ ግን ንበር። ኣብዛ ሕጂ ጥራይ እንተሓሲብካ እኮ ዋላ ሓንቲ ደሸግር ደጨንቕ ዘይብልካ። ኣካላትካ ምንታይ ይኣቱ? በቃ ኣብዚኦም። ኣብዛ ሕጂ፣ ኣብዛ ደለናያ ሞመንት እንተ ደኣ ኣምፂኻዮ እምሮኻ፣ ሓሳብካ፣ ስምዒትካ እንተ ደኣ ኣብዛ ሕጂ ኣምፂኻዮ፣ ዋላ ሓንቲ ኣሉታዊት ዝኾነት ነገር ኣይትረክብን። እንተ ደኣ ኣሉታዊ ዘይረኸብካ ድማ ሽዑ ኣእምሮኻ ኣብ ተዛነ ዝኸውን፣ ተበላሓትነትካ ይዓቢ፣ ልብኻ ይረግእ፣ ኣካላትካ ውሽጣዊ ስርሑ ይሰርሕ፣ ጉዳይ ጥዕንኡ ይገብር፣ ነብስኻ ከዓ ትህነፅ። ጽቡቕ ርድኢት ወሲድና ክንከውን ተስፋ ይገብር። እንዳወዳእኹ እየ። መድረኽ ናባኹም ናብ ሕቶን መልስን። የቐንየለይ ንምክትታልኩም።